أبتي كونتات بمليون برخات معرف عسرته كابزي زلاتو كونتات أزي تفلين زبلت أنا مارات يقريب اللازلو كم من نبابرو دفعن قوتات وزيا أمو قزا مسموس يختكمت بدحري دما بريرانا بسمين أمريكا ختكيد أو أمراغ رتسات كتأمنو زات سقم كنقا أزيد عموغانو تفلتا شعو بزعبا مقبنان كويناتنا يكونتن كتحسب شعبيان ويانن زبهالو زرقت هيوت عزيوم دققت قينوم برحوق أب تحتي كتريهم ترأيها كاب دورنان صحين رحيقا أما كل سماي تقسات هنصاتات كتزور صبوق تغدينا تعم شتو تلقيا أما أكلتي نتصها زبقت حوس بواقواقو محدوات حجي أمون كوبا تصحين وازلو سكفتاتات كله ترقم زي واللقينو كمسترفون تسمعها شو مشت باتي تغلطات راي فوقي سوا تصبق كيزي حلفات نتصبحتو نموزيت وساني أكت نقرام الديبا دما ليتا بدعمدك أساقرتو نتصبحتو نقو بحقس منفس تبرابرت نتصلوات تحساسبا أبلع لحقوس من مليسا استمقرتو لكاس بأمرقا جيركا عالم ملؤون كتزهور يكاليو دما بلد حجون بأمرقا نموسي مليسا فتوتو زقبو زبلة تمنيتلو بأكال كيدان تتقلصلو دس مبلا انتخونه أبز كزيزي كتبركتلو تخيل هياب انتلو لتقديمات صحافتلو دبدابي بمزيد كرام الأخطراي مقوانو مس نفسات سمامعات كم دما قبرت دقيم هيوتا بوقعي كم مسينة أخوينا مالتيو ቁም ነገር ከም ዝገበሩ ይፈለጠትን ኮሎኔል ወልደገርግሽ ግና ምስ ሰራዊቱ ተመልሰ مسو حزوان زمت ورتات كتكتاتلو يكالتن معالتاوي مقبي كتدالو اللو نبراء أغايشون إنا بزحهم متسو هيرميلا نتقدي ماز جمرتو لمدي كتكوار صيدليتن كم عملا نقهو تسيئة حتصير سر عمليسات قوي نفسات حتصاصي بادما نقل اوان مسنببت نابتناي وتهدر الناس رحات ملاس مشت راديو الناس سمعت تدقس تي في ار مكتتالكا بتحدقو تصنيح نبرات حدا معلت قنا طاولا نابتا كان بيت صحفة زفلت أكفلو تصوعها كيف؟ كم من لقي؟ نزبط على 100 كيلو زبل في الشغط تحوس حتى قيري جمير الله في الشغط وقتري نايفل ما أنا براه تمام بقى بلا قلتيفون عملت وقعتو عبزي تصوعك زلخو حدث إذا سلز متخ نقرأ كيلي زبل نفري زدالوها قالات مقبا تأزاز متيو كبحال كله كفوق تراي كتصبكم زلوا كابز سقورا نويح كوينو نبره
ንኩነታቶም መመሊሱ ዘጽብብን ዘጸልምትን ትእዛዛት ጸጸኒሑ ዝመጽእ ብፍላይ ካብ ላዕሊ ዝመጽእ ትእዛዝ እንተተባሂሉ ክፉኡን ዘይቅየርን ምዃኑ እዩ እቲ መረዳእታ። ቀልጢፉ ክነግራታ እንጠየት ወይ እውን ከይነገራ ንሓዋር ሱቕ እንተዝብል ተመነየት። ከይነገራ ከም ዘይተርፍ ፈሊጣ ግና ብኣግቦ ክትሰምዕ መረጸት። ናብዚ ቦታ ክትመጽእ ከለኺ እውን ክዛረበካ ሓሲበ ነይረ። ቤት ትምህርቲ ተኣትው ዘለኺ ክትመስል ነርኪ። ሕጂ ትሒዝክዮ ዝመጻኺ መዓት መጻሕፍቲ ከተረክብ እዮ ኢኺ። መጽሓፍ ወዲ መጽሓፍ ምዝ ኩነታትና ዝኸይድ ኣይኮነን። ስለምንታይ ዳ እየ ዘረክቦ? ናትክ ጥራይ ዘይኮነ ኩሉ መጽሓፍቲ ኣብ ሓደ ቦታ ክእከብ እዩ ዝብል መልሱ ምስ ሰምዐት ናይ ኩሉ ኣኪቦም ሓደ ናይ ንባብ ማእከል ክምስርቱ ከም ዝሓሰቡ ገመተት። በዚ ተተስፊያ ድማ ብሕጉስ መንፈስ ሕራይ በለቶ። ገና ክትብገስ ከላ ክትጸንሕ ነጊሩ ክልተ ምስኣ ዝኸዱ ወተሃደራት መደበላ። መጽሓፍታ ብምልኡ ሓንቲ ከይትረፍኩም ኣምፁ ዝብል ትእዛዝ ከኣሃቦም። ጣውላ እተኣዘዞ ጥራይ ዝገብር ንነገራት ብምሉእ ስእሎም ዘይርኢ ምዃኑ ዘኪራ ካብ ምስንባድ ሃደአት። ብዛዕባቲ ንሳ ዝገመተቶ ገዚፍ መደብ ምናልባት ኣይተነግሮን ዝኸውን ኢላ እውን ደምደመት። እቶም ዘሰነይዋ ክልተ ከተረከቦም ከላ ትእዛዝ ኮይንዎም ምዃኑ እናገለጹ ከይተቕየሞም እዮም ተላብዮማ። ንሳ እውን እቲ ዕላማ ተረዲእዋ ስለ ዘሎ ሕማቕ ከም ዘይስማዓ ከተረድኦም ፈተነት። ብዙሕ ዝበርሃሎም ኣይመስሉን። ዘንበበቶምን ዘየንበበቶምን መጻሕፍቲ ምስ ረከበቶም ኣብ ክልተ ተማቒሎም ወሰድዎ። ካብ መጻሕፍታ ክትፈላለ ከላ ከም ገለ እኳ እንተተሰምዐ ድሕሪ ገለ እዋን እናኸደት ከተንብቦም ምዃና ብምትስፋው ተሃዳደአት። ንጽባሒቱ መጽሓፍ ቅዱስን ካልኦት ናይ ሃይማኖት መጻሕፍትን ካብ ወናታቶም ተተመንጢሎም ክእከቡን ከለዉ ዝረኣየት ግና እቲ ጉዳይ ናይ ድሓን ዘይምንባሩ ምስ ስንባድኡ ተረድኣ። ገና ካብ ስንባድኣ ከይተገላገለት ንኹሉ እቲ መጻሕፍቲ ኣብ ጎልጎል ክኽምርዎ ረኣየት። ላምባ ነስኔሶም ከቃጽልዎም ከለዉ ሕልሚ ኮይኑ ተሰምዓ። ኪንዮታ ሃልሃልታ ማዕድያ ኮሎኔል ወልደ ገርግሽ ኣብ መንጽር ከም ዝነበረ ዝተባህለት። ጣውላ ድማ ገለ ከም ዘስለጠ እናኽመስመሰ ናብኡ ይስጉም። እቲ ኮሎኔል እውን ዘይዘውትር ፍሽኽትኡ ክልግሰሎም ከሎ ረኣየት። ሄርሜላ ኣብ ዝነበረቶ ርኽምሽ በለት። ከተእዊ ምጸለአትን ንዕኡ ዝኸውን ሓይሊ ግን ሰኣነት። ኩሉ ስርሖም ዘበለ ምስቲ ትኪ ተሓዋዊሱ ዕግር ክራበላ። ካብ ከባቢ ልባ ገለ ስጋ ተመንዚዑ ተወስዳ ኮይኑ ተሰምዓ። ሰላሃዋዊ ኢልዋ ከይትወድቕ እናፈርሀት ናብ ድቐትሪ ትዕርፈሉ ንእዲ ኸይዳ ረማዕ በለት። ቅድሚቲ ግዜቲ ገንዘብ ክትስረቕን ከለኻ ዝስምዓካ ስምዒት ተመኪራ ትፈልጥ ነበረት። ብድሕሪኻ ገዛኻ ጓሕጒሖም ክወስድዎ እውን ቀሪጻ ትፈልጥ እያ። ኣብ ቅድሚኻ ንብረትካ መንዚዑ ንዕኡ እናዕነወ ዝስሕቀካ ሓያል ዓመፀኛ ግና ገጢሙ ኣይፈልጥን። ሓይሊ እንተ ዝነብራ እሞ ኩነታታ ክትቅይር እንተ ትኽእል ተመነየት። ናብ መን ከም ትጠርዕ ጠፍኣ። ሙሉእ ብምሉእ ኣብ ኢድ ጸላኢ ከም ዝኣተወት ተሰምዓ። ከም ቀደማ ተዓኹሊላ ናብ ኩነታት ቀደም ብሕልሚ ክትጓዓዝ ሃቀነት። እቲ ሕጂ ዝበሃል ኩነታት ኣመና ደሚቑ
ነቲ ናይ ቀደም ናብራ ኣሃሰሶ ሰሊጥዋ እውን ናብ መንከም እተብል ምግማት ኣጸግማ ሙሴ እንተኾነ ካብ ህይወታ ወፂኡ እዩ ቀደም እውን ካብዚ ከውፅእ ኣይደልዩ ነይሩ ወላዲታ እንተኾነት ምስኣያ ክትጉሂ ነታ ዝተረፈታ እንኮ ስጉምቲ ንምውሳድ ጥራይ ዓቕሚ ረኸበት ብብኽያት ተነኽኒኻ ድማ ናብ ጓሂ ተጣርዐት ሰንበቲኣ መሬት ካብ ንግህኡ ሞይቁ ሄርሜላ ድሕሪ ጉያን ምንቅስቓስ ኣካላትን ብዝሑልማይ ተሓፂባ ከተዕርፍ ደልያ እኳ እንተነበረት ክዳውንታ ረሲሑ ከም ዝነበረ ዘክረት ዝበዝሕ ግዜ ገለ ሓድሽ ትእዛዝ ከመጽእ እንተኾይኑ ሶኒ ወይ ብድሕሪኡ ዘሎ እዩ ዘጋጥም ነይሩ ሰንበት ዳርጋ ኩሉ ግዜ ብተዛማዲ ህዱእ ምንቅስቓሳት ዝረኣየሉ ግዜ እዩ ሰራዊት ክዳውንቱ ክሓጽብ ኣካላቱ ክተሓጻጸብን ክዕልልን እዩ ዘሕልፎ በንጻሩ ግና ወታደር ወትሩ ድሉው ክኸውንን ንኹሉ እንተታት ክዳለወሉን እዩ ዝንገር ለይቲ እንተኾነ እውን ሙሉእ ልብሲ ወታደር ተኸዲንካ ክትሓድር ሳእንኻ ኣብ ጥቓኻ ኩሉ ዘድልየካ ድማ ኣብ ትርኣስካ ክኸውን እዩ ትመምርሒ እንተኾነ ኣብ እንዳ ብርጌድ እዚ ገባብ እዚ ቁሩብ ፍትሕ ዝበለ እዩ ገለ ኩነታት ከጋጥም እንተኾይኑ ከም እምነት ብዙሓት ፈለማ ኣብቲ ቅድመ ግንባር ክጅምር ዘለዎ ናብዚ ክሳብ ዝበጽሕ ቁሩብ ትንፋስ ከም ዝህብ ስለ ተኣምነሉ እዩ ዝመስል ድማ ናይ እንዳ ብርጌድ ናብራ ኣብ ገለ እዋናት ወጅሃላ እዩ ዝግደፍ እተንብቦም መጻሕፍቲ ካብ ዝነድዋ ነጆ ሬድዮ ኸፊትካ ናይ መዘናግዒ መደባት ምስማዕ ጥራያ መዛነይት ዝነበረታ ክሳዕ ሕጂ ቀሪባ ትዕልላ መሓዛ ዘይምርካባ ሄርሜላ ንርእሳ እኳ እንተወቐሰት እተን እትርእየን ዝነበረታ ዋልድ እውን ንምቅርራብ ምቹኣት ኮይነን ኣይረኸበተንን ነቲ ኣሃዱ ዝምልከት ኣገዳሲ ሓበሬታን ተመጺኡ ብመገዲ ዑመር ማንጁስ ያትረኽቦ እንተትወረን ዘይወግዓዊ ሓበሬታን ግና ወርቲ ክምሰምለጣ እዩ ነቲ ዝርከቡ ክዳውንታ ብምሉእ ክትሓጽቦ ተበገሰት ረቃቕ ብምዃናን ብሕብራን እትፈትዋ ንዝነበረት ክሹኽ ጥራይ ተኸዲና ክትሓጽብ መደበት ነታ ክሹኽ ኣብ ኣካላታ ምስ እተወታ ከም ክዳን ክትኮነላ ብላዕሊ ኣብ ናይ መንኮባ ኣብ ክልተ ሸነኽ ቋጽረታ እዛ ጨርቂ ካብ ኣፍ ልባ ንታሕቲ ወሪዳ ካብ ብርካ ልዕል ኢላ ኣብ ኣካላታ ተንጠልጠለት ኣብ ዝሃሮር መዓልቲ ግርም ጌራ ንፋስ ትሕልፈላ ስለ ዝነበረት ፎኺስዋ ክትሓጽብ ዋዕለት ድሕሪ ትሕጽቦ ኣካላታ ኣዝዮ ከም ዝደኸመ ተፈለጣ ክዳውንታ ክሳዕ ዝነቕጸላ ድማ ከምቲ ናይ ወትሩ ሰንበት ልምዳ ሬድዮ እናሰምዐት ኣብ ልዕልታ ቀትሪ ጥራይ እትጥቀመላ ንእዲ ተጋደመት እናረሰዓት እያ እምበር ደጋጊማ ሬድዮ ክትሰምዕ ዓብ እትጅምረሉ ኩሉ ግዜ ናብ ድቃስ እያ ትሰጥም ኣብዚ ግዜ ዝውን ንኽንደይ እዋን ዝኣክል ኣብ ድቃስ ከም ዝጠሓለት ኣይፈለጠትን እንታይ ከም ዘበራበራ እውን ክትፍልይ ይከኣለትን እታ
ዘይትተኣማምን ዝነበረት ክሽኻ እንተኾነት ተቐሊዓ ብምሉእ ጥራይ ኣካላታ ከም ምዃን ኣብ ምሕረታ ጸላም ፓንት ዓቝባ ከም ዝነበረት ኣስተውዓለት። በዚ ተሰናቢዳ ክሽኻ ክትተዓራርን ከላ ሓደ ሰብ ኣብ ልዕሊኣ ከም ዝነበረ ሪኣ ቅዝስ በለት። ፈለማ ናብ ኣእምሮኣ ዝመጸ ከምዚ ኢላ ካብ ወተሃደራዊ ኩነታት ርሒቓ ምጽንሓ ነበረ። ወተሃደር ወትሩ ድልው ክኸውን ዝግብኦ፣ ንሳ ግና ካብ ብረታን ወተሃደራዊ ዩኒፎርማን ርሒቓ ክሳዕ ክንደዚ ቀሲና በጥ ክትብል ኣብ ቅድሚ ዝጅግና ዝሕፍር ኮይኑ ረኸበቶ። ብዛዕባ ክዳውንታ ብዝዘከረት እውን ቀልጢፋ ከም ዝነቐጸላ እናተተስፈወት ኣብ ትሕቲ መሪር ፀሓይ ኣብ ልዕሊ እሾኽያ ዘርጊሓቶ ዝነበረት ሕጂ እንተረኣየት እታ ዝነበረት ፀሓይ ትፋኖያ ዘላ ንነዊሕ እዋን ከም ዝደቀሰት ዘኪራ እውን መሊሳ ናብቲ ስክፍትኣ መኸኸት። ኩሉ ሓሳባታ ክትኣኻኽብ ነበራ። እዚ ሰብኣይ ግና ኣብ ጥቓ እንታይ ይገብር ኣሎ? ስለምንታይ እዚ ቦታ ጸሚዩ? ቅድሚኡ ኣብ ውሽጢ እቲ ህድሞ ኮይና ድምፂ ሰባት ብቐሊሉ እያ ትሰምዕ ነይራ። ሕጂ ግና ከመይ ኢሉ እዩ ኩሉ እቲ ቅድሚኡ ወዛሕዛሕ ዝብል ዝነበረ ሰራዊት ክስወር ዝኽእል? እቲ ኩሉ ሰራዊት ናበይ ከይዱ? ኣጣምታ ኮሎኔል ወርደገርግሽ ገ ስለምንታይ ተለዊጡ? ገና ኣብ ሕልሚ ድያ ዘላ? ገለ ቅድሚ ምባሉ ቀልጢፋ ተሲኣ ክዳውንታ ከተምፅእ ብድድ ክትብል ፈተነት። ምዒ ክትብል ኣይከኣለትን። ሕልሚ ክኸውን ኣለዎ። ኩሉ ነገር ተለዋዊጡ ዘይትፈልጦ ዓለም ይመሲሉ። ሓቂ ዘይምዃኑ ደምደመት። ከምቲ ቅድሚኡ ትፈልጦ እውን ኣብ ሕልሚ ክትሃድም ወይ ካብ ዘፍረ ክትርሕቕ ክትፍትን ከለኻ ገለ ይዝሕዘካ። ኣካልካ ምንቅስቓስ ይኣቢ። ሕጂ እውን ከምኡ ክኸውን ዘለዎ ኢላ ብሕልሚ ተተስፈወት። ኢድ ኮሎኔል ወልደገርግሽ ኣብ መንኮባ ከም ዝነበረ ብዝረኣየት ግና ኣብ ጋህዲ ክነሳ ባህረረት። ድቃስ ዳ ኸመይ ገይሩ ይጠሊመኪ? በላ ዘይልሙድ ፍሽኽታ ዝመስል ምልክት ኣብ ገጹ እናረኣየት። በቲ ድኹም ወተሃደራዊ ካይዳኣ የናእሳ ከም ዝነበረ ተረዳኣ። ንሱስ ደኣ ስለምንታይ ብራቴሎ ማልያ ጥራይ ተኸዲኑ ነይሩ? ዝነበረ ሙቐት ንኹሉ ሰብ ካብ ክዳውንቱ ከም ዝሃድም ከም ዝገበረ ባዕሉ እውን ጥዒምዎ ኣሎ ማለት እዩ ኢላ ስክፍታ እንተጉደለት ካልእ ስክፍታ ተተክአ። ኮሎኔል ወልደገርግሽ ስለምንታይ ክሕጂ ኣብ ንእዳ ኮፍ ኢሉ ይዕልል ኣሎ? እተጸላኣ ዶ መሲሉ ኸውን ደኣ? ኣጣምትኡ ግና ካብ ናይ ምድንጋጽ ፍልይ ዝበለ እዩ ዝመስል። ፍሽኽትኡ ነቲ መጽሓፍታ ኸቃጽል ከሎ ዘርአዮ ዓይነት ይመስል። ገለ ናይ ርዌትን ክፍኣትን ዝመስል ምልክት ተዓዘበትሉ። ሕጂ ሙሉእ ብምሉእ ተበራበረት። ኣብቲ ክፉእ ዓለማ ተቓሊዓ ከም ዘላውን ኣስተውዓለት። ኣእምሮኣ ቀልጢፉ ክስራሕ ኣለዎ። ኣብዚ እዋን እዚ ዝሓየለ ሰብኣይ ኣብ ህይወታ እዚ ብጥቓኣ ኮይኑ ዘስተንፍስ ዘሎ ሰብ ምዃኑ ዘከረት። ንምንታይ ይደልያ ከም ዝነበረ እውን ልክዕ ከም ፀፍዒ ሓረማ። ኣብ ካልእ ኩነታትን ኣብ ፍትሓዊት ዓለምን እንተትህሉ መኸዓበቶ ነይራ። ምናልባት እውን ነውራን ብምዃኑ መዋረደቶ። እንተኾነ ሰብኣይ እዚ ኣብ በርጌዶም ሓደ እኳ ብሕማቕ ከልዕሎ ዘይደፍር በዓል ግኑት ስም ነበረ። ብዙሓት ጽላእቲ ስለ ዝቐተለ ወናኒ ህይወትዞም ኣባላት ብርጌድ ምዃን ዝውሕዶ ጌሮም ዝስእልዎ ውሕዳት ኣይነበሩን። ብጭዋዳታት ተወጠረ ቀላጽም ከም ዝወነን እውን ኣስተብሃለት።
ኣካላቱ ርኢኻ ንዓብ ሰብኣይ እትህቦ ዓይነት ዘይምዃኑ ተኣመነት። ለሚዳቶ ያግዲ እቲ ናይ ዓብ ሰብኣይ ትርኢት እውን እናጐደለን እናነኣሰን ካብ ዝረኣያ ጸኒሑ ነበረ። ሕጂ ድማ ዝያዳ ንኢሱ ተሰእለላ። ነዚ ብዝና ይኹን ብስልጣን ዘይትዳረጎ ተዋጋኣይ ብሓይሊ እውን ክትገጥሞ ከም ዘይትኽእል ብውንውኡ ተኸሲትላ። ኣብዚ ጽምዋ እዚ ቀቲልዋ እውን ዝሓቶ ከም ዘይህሉ ገመተት። ንሱ ዘቕረቦ ጸብጻብ ጥራይ ክስማዕ ክቐትላ ግን ኣይኮነን ደልዩ። ሕጂ በዚ ክትጸናናዕ ፈተነት። ህይወታ ኣብ ትሕቲ እዚ ሰብኣይ ዝያዘላ ንዕኡ እንተፍትያ ካብዚ ውትህድርና እውን ፈጺማ ናጻ ኾይና ክትነበር ትኽእል ምዃና ዘከረት። ከምኡ ይጠርጠረቶን እምበር ከም ናይ መብዛሕትኦም ሰብኡት ድኽመት ዘለዎ ምዃኑ እንተትፈልጥሲ ኣቐዲማ እውን ገለ ምገበረት ነይራ። ምናልባት ጠንቂ ዝኹሉ ባዕላ ክትከውን ከም እትኽእል ንነፍሳ ዘኻኽረት። ሰብነታ ቐሊዓያ ኣብ ጥቓ መደቀሲ ክፍሉ ጸኒሓቶ። ካብ ሕብረተሰባ ትሰምዖ ከም ዝነበረት ድማ ወዲ ተባዕታይ ብቐሊሉ ይስጋገ፣ ጓል ኣንስተይቲ እያ ክትጥንቀቕ ዘለዋ። ሕጂ ግና ምስሉ ኩነታታ ኣብ ክንዲ ናብቲ ጌጋኣ ምትኳር ነቲ ድኽመት ደቂ ተባዕትዮ ዝበሃል ክትምዝምዞም መረጸት። ድሮ ኢዱ ሰዲዱ ንእጋራ ክደራርስ ጀሚሩ ነበረ። ቀልጣፊኡ ገረማ ነፍሱ ተወጣጢሩ ከም ዝነበረ ሪኣ ቀልጢፋ ገለ ክትገብር ከም ዘለዋ ዘከረት። እዚ ሎሽን ወዲ ሎሽን ዝብሎ ዲኺ ትልክዮ ነዝጋርኪ በላ በቲ ክቆራረጽ ዝጀመረ ድምፂ ገይሩ ናበይ ጥምት ከም ዝነበረ ሰብሃለትሉ። ኣዝዩ ገጠራዊ ዘይምዃኑ ከፍልጣ ከም ዝደለየ ገመተት። ሎሽን ዳ ኣበይ ምስ ተረኽበ በለቶ ሓውሲ ሕሹኽታ ገይራ። ብባህሪኡ እዚ ቆርበትኪ ከም ዝለሚጹ ሞዚ ቦታ ናሲ ጽቡቕ ተሰሚዕክ ዘሎ ፍሽኽታ ክትርእዮ ኻለት። እተተባብዐ ድማ መሰለ። ቁም ነገር ኮይ ዝብለኪ ዘለኹ ሙልዑ ኮይ ክትመስሊ ሙልቕሉ ኢልኪ ተን ከተማ ዘለዋ እኳ ከምዝናትከ ዘይጠዓመ ንፍሽኽታ እናውሐቶ ኣብ እምሮኣ ብዙሕ ነገራት እዩ ዝሰላስል ነይሩ። ናብ ደገ ገጻ ጠመተት። እንታይ ደኣ ተማሕዱዊ ኩሉ ክዳውንተይ እንድዩ ኣብቲ ደገ ኾይኑ ከእተኽዎ ድሓን ሕጂ ክዳውንቲ የድልይክን እዩ በላ እታ ናይ ተንኰል ትመስል ፍሽኽቱ እናርአየ። እሞ ሰባት ኣብ መንጎ ኸይመጹና እቲ ኹሉ ሰራዊት ናበይ ከም ዝኸደ ገና ኣይፈለጠትን። ኣይትሰግፊ ኩሎም ብስራሕ ተንቀሳቒሶም እዮም። ኣጆኽኻ ዘይከድኪለ ይቀጽዓክን እየ በላ ምስቲ ዘይትፈልጦ ዋዛታት እውን እናላለያ። እሞ ጊዜ ያለና ተኾይኑ ደኣ ጽቡቕ ጌረ ዘይበራበር ገጸይ ገለ መለኻም ተሓጸብኩ ክትጠራጠር ኩሉ ረኣየቶ። ካብ ድምፃን ገጻን ገለ ኽንብብ ዝፍትን ዝነበረ መሰለ። ከምዞም ናይ ሃገረሰብ ዲና ክንገብር መላእትሉ እናሰሓቐ ካብቲ ንእዲት ኣለየላ። ቢራ ኸፊተ ክጸኒሐ በላ ናብ ውሽጢ ክፍሉ እናመልከተ መድፈሪ ክኾነና ኢሉ ምስ ወሰኸ ዳርጋ ሰሓቐትሉ።
ቢራ ይሰትኒ መቸም ኣይትብልን እንትኾኒ በላ ብድሕሪኣ እውን ይጥምታ ከም ዘሎ እናተፈለጣ ናብቲ ፊስቶታት ዝነበሮ ክትወፅእ ተሃዊኻ እኳ እንተነበረት ግልጽ ኢላ ሓንሳብ እንተመለሰትሉ ከም ዘይከፍእ ገመተት። ቢራ ደኣ ክንደይ ከኣኽለና ዊስኪ ይብልካን በለቶ ናይ ናጽነት ሰሓቕ እናድሃየት። ኣጆኺ ዊስኪኻ ብዋኑ ክመጽ እዩ ኣይትዕምቕ ጥራይ በላ ነታ ፍሽኽትኡ እናርኣያ ኣይሓምቕኒ በለቶ ክትሓምቕ ከም ዘይብላ እናዘከረት ካብቲ ህድሞ ውፅእ ምስ በለት ግና ብርካ ራዕራዕ በላ ኣብቲ ከባቢ ዝባላዕ ጸጥታ ይሰፊኑ ነቲ ጸድፍ ዝመልኦ መገዲ እናማዕደወት ህይወታ ኣብዚ ግዜ እዚ ኣብ መንጎ ክልተ ጻድፍ ከም ዘላ ዘከረት። ከም ኣቦኣ ትሪኦ ዝነበረት ሰብኣይ ዶ ኣብ ኣካላታ ድላዮ ክፍጽም ወይሲ ናብ ቅድሚኣ ሃዲማ ክትከይድ ክትፍትን መሬት ክትጽልምት ይጅምር ነበረ። እቲ ድፍዓት ኣንፈቱ ቤን ምዃኑ ትፈልጦ እያ። ኣንጻሩ ናብ ድሕሪት ክትሃደም እንተኾይና ኣብ ድሕሪት ዝርከባ ወሃብቲ ደገፍ ኣሃዱታት ዋርድያ ዘውፅኣሉ እዋናት ምዃኑ እውን ዘከረት። ሃዲማ ናብኦም ተተዓቑበት ክትክውልል ከም ዝፈተነት ገይሮም እዮም ከኣስርዋ። ዛንታኣ ዝኣምነላ ውናይ ክትረክብን እያ። ካብኡ ዝኸፍአ ድማ ብኡ ንብኡ እዮም ናብ ዝኸረክብዋ። ሽዑ ናብ እእሙርኣ ክመጻላ ዝኸኣለ እንኮ መገዲ ናብዚ ሰብኣይ ዝመምላስ ጥራይ ኮነ። ገጻ ትሕፅብ ኣቢላ ካብ ተጸጥሐ ክዳውንታ ነቲ ወተሃደራዊ ስሕብ ኣቢላ ተኸድነት እሞ ናብ ውሽጢ ኣተወት።